ዘመጃትልኩም ብዓወት መሰ ዝለበልኩም ናቕሊ ትብሉ ጀጋኑ ደቂ ህዝቢ ኸመይ ኣለኹም? ያው ግጥሚ ከቕርበልኩም እየ። ክንደይ ግዜ ቐልዲ ሓደ ሓደ ግዜ ቆም ነገር ክነቕርብ ቤት ድዩ ጎረቤት ወላ ይውቃዕ ስምዑኒ ኢኹም ይስማዕ ለ ድዩ ኣለናዶ ኣለናዶ ስምዑኒ እምባ ዋላ ንእሽተ ቁም ነገር ትግንኹም ለማ ስምዑኒ ምስላ ትግራወይቲ ትብል ኣንሕናን መሬትናን ዘውሰራ ውርጉንዲ መፍለይ ዘይብልና ጽኑዓት ከም ዓምዲ ኣንሕናን መሬትናን ክልተ ሰብ ዓውዲ መዓት ወሪድና ዓይነ ዕሙት ፍርዲ ክባ ዝርያ ምላሽ ወንጀል ኣልባ ቐይዲ ካብቲ ዝወረደ ጥፋኣት ህላወና ዳግም ብምውዳው ቕልጽምና ኣሚንና ናብቲ ቅዱስ መሬት ርስቲ ዓደቦና ብኽብሪ ብምናን ሓመዱ ልሕዝና ምእንታን ክቕጽል ውሑስ ሃለዋትና ነቶም ክፋእ ግብሮም የማነ ጸጋምና ኩሎም ዝወረሩ ንዕቖም ምስልና ኣኪብና ብጀምላ ኣጸቢ ቐቢልና ንዅሎም ሃገራት ውሒጥና እዮም ኢና ውሒጥና እዮም ዶ ሕዚ ጎኒዱ ይገብሉይ ተቐጻም ቅጽምና ዓለም ማዕጎምጊሙ ስጋት ዓለም ኮይንና ይኸና ኢድና ንኽድ ስጉም ጥራሕ ነመን ቐላጽምና ጠንኪርና ንቃለስ ዓለም ከይሰጋና ናኽፉኣት ዓለም ናቶም ሸይጣውንቲ ዓለሞም ደምሲስና ብወያናይ ስልቲ ሓዳሽ ዓለም ንፍጠር ምስላ ትግራወይቲ የቕኒለይ ሓንቲ ቐልዲ ትመስል ቁም ነገር ክቐርብ ብና ቐደም ኣብቲ ሕሉፍ ቃልቲ ለጋጠመ ቐልዲ እዩ። ሓደ ገጣሚ ኣብ ሸራሮ ታይሊ ገጠም ኣኼባ ተገይሩ ሽረ ክቢድ ናደርጊ ጸላእ እኒኦ 604 ኮር ልበሃል ብዙሓት ጸላእ እኒኦ ኣብ ሸራሮ ኣኼባ ተገይሩ ግጥሚ የቕረቡላ ሓደ መንእሰይ ጀግና ተወርዋሪ ሓየት በዓል ስረ ማእኸሎም ሓሚሱ ደምሶ ሰማዊ ሽረ ኢሉ ገጢሙ ሽረ ግን 604 ይልበሃል ብዙሓት ዝኒኦ ጸላእኒ እዩ ኣብ ማእኸሎም ሓሚሱ ደምሶ ሰማዊ ሽረ ኢሉ ገጢሙ ኣበይ ሰውሓት ኸው ረቦ ናብኡ ነይሮም እዮም ኣታዝ ሰብኣይስ ረኽእልሽ ላብ ጸላእኣት እዩ ኢሎሞ የቐኒየለይ ተረዲኣትኩም ድ ቐልዲግ የቐኒየለይ ብጣዕሚ እየ ለኽረኩም ብፅት ብጣዕሚ
I'm gonna get you.